ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ተዕብየና ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና እምበኣር ብዛዕባ ሕፍረት እያ ክትከውን። መቸም ሓንቲ ካብተን ዓባይ ጸገም ናይ ሕብረተሰብና ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ሕፍረት እያ። ስለምንታይ ንሓፍር? እንታይ መሰረት ናይቲ ሕፍረት? ካበይ እዩ ዝምዕብል? እንታይ እንተገበርና ከ ነዚ ሕማም እዚ ንፍውሶ? ናይ ሎሚ ትምህርቲ ክኸውን። ምኽንያቱ ብሰንኪ ሕፍረት ካብ ክንደይ ኣገዳሲ ነገር ኢና ንተርፍ ዘለና። ኣብ ቤት ትምህርቲ ክንምልስ ኣይንኽእል፣ ኣብ ስራሕ ናትና ሓሳብ ክንገልጽ ኣይንኽእል፣ ምስ ኣዕሩኽትና እውን ሓደ ሓደ ግዜ ሲ ሓሳብ ልብናን ርእይቶታትናን ክንህብን ክንገልጽን ኣይንኽእል ኢና። ሳክት ኩሉ ግዜ ተሓዊስና ምኻድ ጥራይ ይኸውን። ስለዚ እዛ ትምህርቲ እዚኣ ነቲ ሕፍረት ናትና ግንጽል ኣቢልና ክንሪኦን ክንፍውሰሉ ዝኽእል መንገድታት ከነናድን ትሕግዝ ኢለ ዝቐረብኳ እያ። መቀጥተና እምበኣር ናይ ሎም ኣርእስቲ ትምህርትና how to overcome the feeling of shyness፣ ከመይ ጌርና ሕፍረት ወይ ስምዒት ናይ ሕፍረት ነወግዶ ሓሙሽተ ኣገደስቲ ወይ ሓገዝቲ ምኽርታት እየ ሒዘ ቀሪበ ዘለኹ። I hope ድሕሪ እዚኣ ቪድዮ ካብ ሕፍረትና ተኣሊና ነፍስና ናጻ ክንነብሮ ንጀምር ናይ ወትሩ ትምኒተይ ድማ እዩ። ስለዚ መጀመርያ ናብቲ ትምህርቲ ቅድሚ ምእታውና እንታይ እዩ እቲ ሕፍረት ደምጽኣልና? ካበይ ዝብገስ እቲ ሕፍረት ንርኣዮ። ስለምንታይ እዩ እዚ ሕፍረት ኣባና ዝረኣ ኣብ ካልኦት ግን ዘይረአ? ቀዳማይ weak self image፣ ሓደ ድኹም ኣረኣእያ ብዛዕባ ነፍስና ስለ ዘለና ኢና ንሓፍር። ብቅዓት ዘለና፣ ክእለት ዘለና፣ ብቁዓት ምዃንና ስለ ዘይንኣምር፣ ንነፍስና ስለ ዘይንኣምነላ ኢና ንሓፍር። So, a belief that you don't have any unique qualities towards admiration by others። እንታይ ማለት እዩ እዚ ኸ? ብዝኾነ ይኹን ሰብ፣ ሰባት ዘድንቕዎን ሰባት ዝፈትውዎን ሰባት ካባና ፍሉይ ነገር ገይሮም ዝርእይዎ ጸጋ ዘለና ኮይኑ ስለ ዘይስምዓና እዩ። ኣብቲ ሰባት እቶም ዝፈልጡን እቶም ዝያዳ ተቐባልነት ዘለዎም ንሳቶም ይዛረቡ፣ ኣነሲ ስቕ ኢለ ምስማዕን ምክትታልን ጥራይ እምበር ኣነ ዘለኒ የብለይን ዝብል እምነት ስለ ዘለና፣ ራእይ ወይ ርእይቶ ብዛዕባ ነብስና ስለ ዘለና ቀዳማይ ክንሓፍር ንግደድ ማለት እዩ። ስለዚ ከነስተውዕል ክንክእል ኣለና እንታይ ዓይነት ሕማም ኣብ ውሽጥና ጸይርና ከም ዘለና። ካልኣይ preoccupied with self፣ ምስ ነብስናሲ ብዙሕ ምርመራን ብዙሕ ነገራት ንነብስና ነስተውዕለላ። This is when around the others you get very sensitive with self as if everyone is watching። ዳርጋ መብዛሕትኡ ግዜ ኣብ ውሽጥኻ ኣከዳድናኻ፣ ኣዘራርባኻ፣ ኣመሻሽጣኻ፣ ኩሉ ነገርካሲ ኩሉ ሰብ ንዑ ዝዕዘብ ኮይኑ ምስ ነብስኻስ ብዙሕ ነገር ትፍትሻ ንነብስኻ። እንታይ ኣዘራርባ ቃልሲ እንታይ ጌጋ ነይርዋ፣ እንታይ እንተበልኩ ጌጋ ዝህሉ፣ ሰባት እንታይ ይብልዎ፣ ዘየድሊ ሕማም ኣብ ርእስና ፈጢርና ኣለና። እቶም ሰባትሲ ብዙሕ ብዛዕባና ዝከታተሉ ንዓና ጥራይ ክዳንና ይኹን ኣካይዳና፣ ኣዘራርባና፣ ኣጠማምታና፣ ኣቀማቕማና ኩሉ ንዑ ዝከታተሉ ኮይኑ እዩ ዝስምዓና። ካብ መጠን ሕልፍ ዝበለ ብዛዕባ ነብስና ተገዳስነት ወይ sensitivity ኣለና ማለት እዩ። ኣብ ነብስናስ ሕሉፍ ዝኾነ ተገዳስነትን ምስትውዓልን ኣለና። ጽቡቕ ምስትውዓል ግን ኣይኮነን። ኩሉ እቲ ንገብሮሲ ገለ ጉድለት ዘለዎ፣ ኣብ ኩሉ ጽላሲ ጎደሎ ዘለና ኮይኑ ይስምዓና። ካልእ labeled shy፣ ካልኦት ሰባት ንዓና ሓፋር እዩ፣ ሓፋር እያ ዝብል ሓደ ሌብል ይብልዎ። እንታይ ማለት እዩ? ሓደ መጸውዒ ወይ መፍለጢ ታርጋ ገይሮምልና ስለ ዘለዉ ነቲ ዝሃቡና ንዑ ከነንጸባርቕ ንሕና እንታይ ንገብር? ሕፍረት ነርኢ ወይ ሓፋራት ኢልና ተቐቢልናዮ ንዑ ነርኢ ማለት እዩ። So others label you as shy and you believe it and try to live up to the expectation። ስለዚ ካልኦት ሰባት ሓደ ግዜ ክልተ ግዜ ምስ ኣርኣኻዮ ሓፋር እዩ ሓፋር እያ ምስ በሉኻ ንስኻ እውን ነቲ ሓፋር እያ ትብል ኣብ ነብስኻ ሓፋር እየ ኢልካ ንነብስኻ ትእምኖ። እቲ subconscious mind ናትካ ድማ ተደጋጊምካ ንሓፋር እየ ተልካ yes ሓፋር ኢኻ እወ ብርግጽ ኢሉ ይኣምነልካ ማለት እዩ። ስለዚ እዘን ሰለስተ ነጥብታት ቀንዲ ቀዳሞት ካብተን ሓፋራት ንኽንከውን ወይ እቲ መንፈስ ናይ ሕፍረት ኣባና ንኽነግስ ዝገብሩ እዮም። ስለዚ ከነስተውዕለሎም ክንክእል ኣለና። ኣብ ነፍስና ዘሎ ስእሊ ናይ ነፍስና፣ ንሕና ዘለና ስእሊ ናይ ነፍስና፣ ካልኣይ ሕሉፍ ተገዳስነትን ሕሉፍ ምስትውዓልን ኣብ ጉድለታትናን ወይ ኣብቲ ናትና ነገራት ኩሉ ጎደሎ ከም ዘሎ ጌርካ ምስትውዓል፣ ሳልሳይ ድማ ካልኦት ዝሃቡና መጸውዒ ንሕና ድማ ኣብ ነፍስና ኣልጊብና ክንሪኦ ከለና። ሕጂ ናብቶም መድሃኒታት ወይ ሓገዝቲ ምኽርታት ንስገር እሞ ቁሩብ ካብቲ ዘለና ጸገም ክንገላገል ንፈትን። ቀዳማይ develop self awareness እንታይ ማለት እዩ? ናይ ነፍስና ምፍታሽን ነፍስና ምፍላጥን ነፍስና ምልላይን መንፈስ ከነማዕብል ክንክእል ኣለና። ምኽንያቱ እዚ ኣብዚ ንሪኦ ዝነበርና ባህርታት ንዓና ሓጋዚ ስለ ዘይኮነ፣ ደጋፊ ስለ ዘይኮነ፣ ንዓና ዝሕግዝ መንፈስ ክንደሊ፣ ነቲ ሓቀኛ ምስልናን ሓቀኛ ነብስናን ከነለልዮ ምፍታን። ቀዳማይ እንታይ ንብል ኣለና ኣብዚ? Try to understand the source of shyness and the situation that triggered this feeling። እንታይ ማለት እዩ? ምንጪ ናይዚ ሕፍረት ናትና ካበይ ምዃኑ፣ ካብዞም ሰለስተ ኤናይ እቲ ቀዳማይ ኣብ ነብስና ዝንፀባረቕ ዘሎ፣ ኤናይ እቲ ቀንዲ ሓፋራት ከም ንኾን ጌርና ዘሎ፣ ካብዚኦም ዝጠቐስናዮም ወይ ካብኡ ወፃኢ እውን እንተኾነ ክንፍትሾ ክንክእል ኣለና። ካልኣይ እንታይ ዓይነት ኩነታት ወይ እንታይ ዓይነት ኣጋጣሚታት ክስተታት እዮም ከም ንሓፍር ዝገብሩና ከነስተውዕለሎም ክንክእል ኣለና። ኣብ ከመይ ኩነታት ክንከውን ከለና ኢና ንሓፍር? ምስ ከመይ ዓይነት ሰባት ክንከውን ከለና ኢና? እንታይ ዓይነት መድረኽ ክፍጠር ከሎ ኢና ንሓፍር? ከነስተውዕለሉ ኣለና። ኣብቲ ዝሓፈርናሉ ሕፍር ዝበልናሉ ቦታ ተመሊስና እሞ ንርአ፣ እንታይ እዩ ኣጋጢሙ ነይሩ ኣብቲ ቦታ እቲ? እንታይ ሓድሽ ነገር ነይሩ? እንታይ ምስ ኣጋጠመ? ኣበየናይ ነጥቢ ኢና ክንሓፍር ጀሚርና ኢልና ንፈትሾ። ምኽንያቱ ልክዕ ከምቲ ሓኪም ኣብ ሕክምና ምስ ከድና ዝተፈላለየ ሕቶታት፣ መዓስ ጀሚርካ፣ ብኸመይ፣ እንታይ ተሰሚዑካ፣ እንታይ በሊዕካ ነይራ እናበለ ነቲ ኩነታት ዘንጻርዮ፣ ካብኡ እቲ ጠንቂ ከለሊ ዝፍትን፣ ንሕና ድማ ውሽጥና ንፈትሾ። ካበይ መድረኽ እዩ ዝመጽእ? ኣበየናይ ኩነታት እዩ? ተፈቲሽናዮ ከነወግዶ ስለ ንኽእል። ካልኣይ፣ no one is observing you 'cause everyone is too busy looking at themselves. No one actually cares። እንታይ ማለት እዩ? ኩሉ ሰብ ንዓና ዝጥምት፣ ንዓና ዝግደስ፣ ኣከዳድናና፣ ኣቀማቕማና፣ ኣካይዳና፣ ኣዘራርባና፣ ኮፍ ኣበሃህላና፣ ሓፍ ምባልና ንዑ ጥራይ ዝከታተል እዩ ዝመስለና። ፋኒ፣ ብዙሕ ግዜ ከምኡ ንሰምዕ ንኸውን። ወላ ሓደ ሰብ ብኣና ወይ ብኣኺ ወይ ብኣኻ ዝግደስ የለን። ብኣኻ ኣሕሊፎም ንንየው፣ ምናልባት ብዛዕባኻ እንተተገዲሶም ብዛዕባኦም እንታይ ትሓስብ ትህሉ ጥራይ እዮም ዝግደሱ። ኣይትገደስ፣ ብዛዕባኻ ዝግደስ የለን። ብፍላይ ትሓፍር ተኾይንካ እሞ ብፍላይ ብኣኻ ዝግደስ የለን። ነቶም ዘይሓፍሩ ሰብ ብኦም እዮም ዝግደሱ መብዛሕትኡ ግዜ። ነቶም ኮንፊደንት ዝኾኑ ሰባት፣ ኦ፣ እዚ ደኣ ገለ ገለ ኢሎም ንዑ እዮም ክጥምቱ እምበር፣ ንስኻ ሓፋር ተኾይንካ ብኣኻ ዝግደስ የለን፣ ወይ ብኣኺ ዝግደስ ሰብሲ የለን። ስለዚ በይንኻ ወይ በይንኺ ክትጽለሊ ዘለኺ። ሰብ ንዓኻ ዝጥምት፣ ንዓኻ ዘስተውዕል እዩ ዝመስለካ ዘሎ እምበር፣ ዋላ ሓደ ናባኻ ዝጥምት የለን። ብድሕሬኻ ኣሕሊፎም ዝርእይዎ ንዓኻ መስለካ፣ ንኻልእ ነገር ቀው እንድሕር ኢሎም ንዓኻ ይመስለካ ወይ ንዓኺ። ኖ፣ እዚኣ ክትርድኣና ክትክእል ኣለዋ። ዋላ ሓደ ዝግደሰልና የለን። ስለዚ ናጻ ኮይንና ክንነብር ክንጅምር ኣለና። Observe your thoughts and what makes you shy። ስለዚ ሓሳባትና ከነስተውዕለሎም ኣለና። ስቕ ኢሎም ከጸልሉና ከለዉ ስቶፕ ክንብሎም ኣለና። ጠጠው በል፣ ህድእ በሉ። ብኣይ ዝግደስ ሰብ የለን። ዝግደስ የለን ማለት ኣከዳድናና ድዩ ፍሉይ ድዩ ዘሎ፣ እንታይ ንገብር ኣለና? ኩሉ ሰብ ብዛዕባ ነብሱ እዩ ዝግደስ። ከምቲ ንስኻ ወይ ንስኺ ሰባት ብዛዕባ ይግደስሉ እናበልካ ትግደስ ዘለኻ፣ ሰባት ካልኦት እውን ከምኡ እዮም። ብዛዕባኻ ክግደሱ ግዜ የብሎምን። ስለዚ በይንና ኣይንሃውትት፣ በይንና ኣይንጸለል። ቁጽሪ 2፣ find your unique qualities። እቶም ፍሉያት ጸጋታት ናትካ ወይ ክእለታት ናትካ ኣለልዮም። ስለምንታይ እዩ ጥቕሚ ናቶም? ቁጽሪ 1፣ ኩልና ንሕና ኣምላኽ ክፈጥረና ከሎ ፍሉይ ጸጋ ሂቡ እዩ ፈጢርና፣ ንፈልጦ ኢና ኸኣ እዚ። ኣምላኽ ነፍሲ ወከፍ ሰብ ናቱ ተልእኾ፣ ናቱ ዕላማን ስለ ዝሃቦ፣ ነቲ ዕላማ ናቱ ከድምዓሉ ዝኽእል ጸጋታት ድማ ሰኲዑ ሂቡ እዩ ሰሪዑ ፈጢርዎ ዘሎ። እቲ ናትና ስራሕ እንታይ እዩ? ከነለልዮን ክንነብሮን ምኽኣል ጥራይ እዩ ዝኸውን። እዚ ሕጂ ተራ ኣለዎ። እቲ ቀዳማይ ጠንቂ ኣብዚ ፍሉይ ጸጋ የብልናን፣ ንሕና ፍሉይ ነገር የብልናን ዝብል እምነት እኮ ነዚ ጸጋታት ናትና ከነለልዮን ክንነብሮን ስለ ዘይከኣልና ጥራይ እዩ። ናይ ካልኦት ሰባት ጸጎም ዝነብሩ ዘለዉ ንዖም ክንመስል ንነብር ከይንህሉ ክንጥንቀቕ ኣለና። So ንቐጽል። Find something you're good at። ብቐሊሉ እቲ ስነ ሓሳብ ጽቡቕ ከሎ ከቢድ ክኸውን ይኽእል እዩ። ንእሽተይ ንስኻ ትፈትዎ ወይ ትመልኮ፣ ንስኺ ትፈልጥዮ ወይ ትመልክዮ ነገር እሞ ሓዝ። እዚኣ ነገር ሓዛ። ሽዑ እንታይ ትገብረና? ኣማዕብላ። እቲ ኣማዕቢልካ ብኡ ክትፍለጥ ፈትን። ብኡ ሰባት ብኡ ከለልዩኺ ክትፍትን ኣለኪ። ኣብነት ብቕልል ዝበለ ንኣብነት ርእሰ ምትእምማን ናይ ሰባት መኣስ ይዓቢ? ተምሃሮ ከለና ንዘክሮ ወይ ሕጂ ንመሃር ተለና ነስተውዕል። ዕዮ ገዛ ተዋሂብካ ኣሎ። ዕዮ ገዛኻ ብግቡእ ሰሪሕካ መሊስካዮ እንተመጺኻ መምህር ክሓትት ከሎ ኢድካ ሓፍ ተብል፣ ኮንፊደንስ ይስምዓካ፣ ኣፍ ልብኻ ትነፍሕ። ዋይ እቲ ዝግብኣካ ጌርካ ተቐሪብካ ስለ ዘለኻ፣ ኣፍልጦ ስለ ዘለካ። ምናልባት ዕዮ ገዛ እናጉደለ ዝኸይድ፣ እቲ ግቡእ ዕዩኡ ከይፈጸመ ዝኸይድ ኩሉ ግዜ ርእሰ ምትእምማን የብሉን። ርእሰ ምትእምማን ስለ ዘይብሉ መምህር ከይጽውዖ ይሓፍር፣ ይደንን። ኣብ ካልእ ጽላት ናይ ህይወት እውን እቲ ብዛዕባ እቲ ዝዝረብ ዘሎ ዝግበር ዘሎ ኣርእስቲ ኣፍልጦ ስለ ዘይብልና ወይ እኹል ብቅዓት ስለ ዘይብልና ክንሕባእ ኢና ንመርጽ። ኣብቲ ንሕና ንፈልጦ ኣርእስቲ፣ ኣብቲ ንሕና ንመልኮ ኣርእስቲ ክኸውን ከሎ፣ ንኣብነት ንሰርሕ ተኾይና ብዛዕባ እታ ስራሕና እንድሕር ዝዝረብ ኣልዩ ንሕና ኢና ዝያዳ ንፈልጥ ብዛዕባ። ስለዚ ኣፍ ልብና ነፊሕና የስ ከምዚ እዩ ኢልና ክንዛረብ ክንክእል ኣለና። ሰባት ካባና ኣይፈልጥዎን እዮም ንዑ። ብዛዕባ ኣብ ፅሬት ትሰርሕ ተለኻ ብዛዕባ ፅሬት ዝምልከት ተመፂኡ እቲ ኣርእስቲ ሲ ንስኻ ኢኻ ትፈልጥ ወይ ንስኺ ኢኺ ትፈልጢ። ካልኦት ሰባት ካባኻ እዮም ክሰምዑ ዝደልዩ። ኣፍ ልብኻ ክትነፍሕ ኣለካ። ካልኣይ እቲ ክትብሎ ትኽእል ክትፈልጦ ክትፍትን ኣለካ ንስኻ። እታ ንስኻ ሓንቲ ነገር ትፈትዋ ነገር ምለካ እሞሳ ንኣብነት ዘይትዛረብ ትኾን ናይ ምስማዕ ይኸውን ባህሪ ናትካ። ፅቡቅ ጌርካ ትሰምዕ፣ ተስተውዕል። ሽዑ ሰባት መብዛሕትኦም ናይ ምስማዕ ክእለት ስለ ዘይብሎም ኣስተውዒልካ ሰሚዕካ ሰባት ኣሃ ከምዚ ክትብል ከለኻስ ከምዚ ማለትካ ድዩ ወይ ከምዚ ማለትኪ ድዩ ክትብል ከላ እዎ ሰብ እዚ እሞ መስተውዓሊ እዩ ዝብል ናይ ምስትውዓል ባህሪ ከም ዘለካ ይፍለጥ ማለት እዩ። ስለዚ እቲ ናትና ገለ ነገር ፀጋ ናትና ረኺብና ብኡ ክኢላታት ክንከውን ብኡ ክንፍለጥ ክንፍትን ኣለና። ኣብቲ መሓዙት ናትና ኣብቶም ምስኦም ንቐርቦም ሰባት ሲ ብዛዕባ እዚ ኣርእስቲ ሲ ሃይ ክስቶ እዩ ንፉዕ፣ ክስቶ እያ ንፍዕቲ ብዛ ኣርእስቲ እዚ ክንበሃለሉ ንኽእል። ንእሽተይ ናይ ምምሻጥ ክኸውን ይኽእል፣ ናይ ምቁንጃው ክኸውን ይኽእል፣ ናይ ምንባብ ክኸውን ይኽእል፣ ሓበሬታ ናይ ምምፃእ ክኸውን ይኽእል፣ ዝተፈላለየ ክኸውን ይኽእል። ስለዚ ሓደ ነገር ስፔሻሊቲ ነማዕብል እሞ እሱ ሕጂ እቲ ኣርእስቲ እቲ ንዓና ኮንፊደንስ ይበና ማለት እዩ። ስለዚ እዚ ዓይነት ሜላ ኣብ ሓፂር ግዜ ርእሰ ምትእምማን ክስምዓና ይሕግዘና ማለት እዩ። ኣብ ዝኾነ ይኹን ጽላት ደርፊ እንተኾይኑ ብዛዕባ ስነ ጥበብ ሕልፍ ኣብኡ ክትግደሱ ይደሊ እንድየ፣ ግን ኩሉ ግዜ ተወሳኺ ሓበሬታ፣ ተወሳኺ ፍልጠት፣ ተወሳኺ ኢንፎርሜሽን እንተለካ ኮይኑ ኣብ ሰብ ክትረክብ ከለኻ ጸብለል ዝኾነ ርድኢት ኮንፊደንስ ኣለካ። እሱ ድማ ነቲ ሕፍረት ይደፍኖ ማለት እዩ። ስለዚ ምኽንያቱ ዋላ ኣብ ዘይትዛረበሉ ሄይ ክስቶ ብዛዕባ እዚ እኮ ንስኻ ትፈልጥ ኢኻ ዝኾነ ትብለና ንገረና እባ ዕለና እባ ክብሉኻ ከለዉ ርእሰ ምትእምማን ይመጽእ፣ እቲ ሕፍረት ድማ ይጎድል ማለት እዩ። ስለዚ እዚኣ ኣስተውዒልና ክንሪኣን ክንጥቀመላን ኣለና። እቲ ፍሉይ ጸጋታት ኣምላኽ ሂብና ዘሎ ፕሊስ ቴክ ታይም፣ ግዜ ወሲድና ምስ ነፍስና ኣዕሊልና ክንረኽቦም ክንጥቀመሎም ንፈትን። ህይወት ንዖም ተረኺብና እያ ዝጠዓመትን ዝቐለለትን። ካብ ጉይይ ምዓል ክሳድ ምሓዝ ይበሃል። እንታይ ማለት እዩ? ነዚ ናትካ ጸጋታት ኣላሊኻ ካብቲ ብዙሕ ትደኽሞ ብቐሊሉ ንኽትዕወትን ንኽትሕጎስን ካብ ሕፍረት ድማ ንኽትገላገል ዝለዓለ ውጽኢት ንሱ ኣለዎ። Focus on yourself። ሓደ ሓደ ግዜ እኮ ነቲ ዝቐለለ መንገዲ ገዲፍና ነቲ ዓቐበት ኢና ንመርጽ እኮ ኮይንና። እሱ እኮ እዩ ጸገም። ኣብ ነፍስና ፎከስ ምግባር እቲ ዝቐለለ ከሎ ኣብ ናይ ካልኦት ሰባት ፎከስ ንገብር። So appreciate your unique qualities። እቶም ንዓትካ ዘለውካ ጸጋታት ዘይኮኑስ ናይ ካልኦት ሰባት ጸጋታት ኣይትጠምት። ነቶም ናትካ ዘለውካ ኣድንቆም፣ ኣመስግን ብኦም፣ ተሓጎስ፣ ኩራዕ። That's important። ስለዚ be grateful, love yourself። በተን ንስኻ ዘለዋኻ ተውህቦ ናትካ፣ እቲ ናትካ ጸጋታት ብኡ ተሓጎስ፣ ኣማዕብሎም ድማ። ነቶም ንዓኻ ተዋሂቦም ዘለዉ ጸጋታት ኣማዕብሎም፣ ብኦም ድማ ሰባት ዝያዳ ክፈትዉኻን ከኽብሩኻን ዝናኸቡኻን። እዚ ድማ ንዓኻ ንኣሽቱ ነገራት እናመለኽካ ምስ ከድካ፣ ርእሰ ምትእምማንካ ሓፍ እናበለ ምስ ከደ፣ እቲ ናትካ ምስ ሰባት ክትራኸብ ከለኻ እቲ ዘሕፍረካ ዝነበረ እውን እናጎደለ እዩ ዝኸይድ። ሰባት እውን ከተባብዑኻ እዮም፣ ከማን ከማን ኣስምዓና፣ ንገረና፣ በለና እናበሉኻ የተባብዑኽን የተባብዑኻን፣ ብኡ ድማ ንስኻ ድማ ርእሰ ምትእምማንካ እናዓበየ ይኸይድ፣ ሕፍረትካ እናጎደለ ይኸይድ። So ምስ ነፍስና ግዜ ነጥፍእ። ኣብ ነፍስና በይንና ኮይና ነፍስና ንፈትሻ፣ ነማዕብላ። ካብ ካልኦት ሰባት ጥራይ ኣይንጸበይ፣ ካብ ነፍስና እውን ባዕልና ንነፍስና ንሕና ጸግዒ ንኹና። ሰባት ካልኦት ጥራይ ሞራል ክቡና ወይ ተስፋ ክቡና ወይ ኮንፊደንስ ክፈጥሩልና ኣይንፈትን። ንሕና ንነፍስና ዝያዳ፣ ምኽንያቱ ኣብ ውሽጥና ዓረ እንድሕር ኮይና፣ ተረርቲ ተኾይና፣ ብደገ ዝመጽእ እሞ ብምንም ተኣምር እዩ ክጸልወና ዘይክእል። Try to be like others. Trying to be like others is the hardest and not fun. ከም ካልኦት ሰባት ክትከውን ምፍታን እቲ ዝኸበደ ስራሕን እቲ ዘየሐጉስን ስራሕ እሱ እዩ። ምኽንያቱ እቶም ሰባት ንስኻ ትመስሎም ዘለኻ ንሳቶም እውን ንኻልኦት እዮም ክመስሉ ዝፍትኑ። ምናልባት ኩልኻ ኣብ ሓሸውየ ትነብር ማለት እዩ። እቲ ዝቐለለ ንዓኻ ምምሳል እዩ ነይሩ። ንዓኻ መሲልካ ካብ ካልኦት ሰባት ክትመሃር የብልካን ማለት ኣይኮነን። Of course ኣገባብ ኣከዳድና ድዩ ኣገባብ ኣጠቓቕማ ካብ ካልኦት ሰባት ክትመሃር ትኽእል ኢኻ። ግን ንዓኻ ብዝመስለካ ነገር ክኸውን ክኽእል ኣሎ። ንዓኻ ብደስ ዝብለካ ንውሽጣዊኻን እቲ ናትካ ደስታታት ብዘማልእ ሰባት ካልኦት ስለ ዝኾንዋ ኮፒ ናቶም ክትከውን ኣይትፈትን። ንስኻ ኦሪጂናል ኢኻ ተፈጢርካ። ኦሪጂናል ስለ ዝኾንካ ኦሪጂናሊቲ ናትካ ሓልዎ። ንሱ እንተሓሊኻዮም ሰባት ዘኽብሩኻ፣ ንስኻ እውን ሓጎስ ዝስምዓካ። ኣስተውዕሉ ለዚኣ። ንሰባት ብምምሳልካ ኣይኮንካን። ምናልባት ንግዚኡ ነብስኻ ከተጥብር ትኽእል ኢኻ፣ ናይ ነዊሕ ሓጎስ ግን ነብስኻ ብምምሳልን ምስ ነብስኻ ዕርቂ ብምግባርን ጥራይ እዩ ክመጽእ ዝኽእል። So, instead of focusing on what others are thinking of you, focus on what they're actually saying. እቲ ዘሕዝን እዚ እኮ እዩ። ካልኦት ሰባት እንታይ ይሓስቡ ይህሉ ኮኑ ብዛዕባይ? ኣከዳድናይ ከመይ ይርእይዎ ከሉ ኮኑ? እቲ ናተይ ነገር ኣብ ሓሸውየ ምንባር፣ ንሶም ዝዛረብዎ ዘለዉ ግዳ ዘይንሰምዕ። እዞም ሰባት እዚኣቶም ብዛዕባኻ ይሓስቡ የለውን፣ ብዛዕባኺሲ ኣይሓስቡን እዮም ዘለዉ። ኣብዚ ውራይ ገለ ክኸይድ ከለኹ ይርእየ፣ መብዛሕትአን ደቂ ኣንስትዮ በቃ ኩሉ ሰብ ንዐን ዝጥምት። Yes, of course፣ ኣወዳት ንጥምት ኢና፣ ሓፍ ዝበለት ጓል፣ ኳዕ ዝበለ ጫማ ንጥምት ኢና። እዚ ዘገርም ክኸውን የብሉን። It's natural። ካብኡ ሓሊፍና ግን ፍሉይ ተገዳስነት ኣከዳድናኺ ድዩ፣ እቲ ናገርኪ ከመይ ነይሩ፣ እታ ሕብሪ ናትኪ ምስኣ ትኸይድ ድያ? We don't really care። ሓደ ሓደ ግዜ እተን ደቂ ኣንስትዮ ሕልፍ ዝበለ ግዜ ተጥፍኣሉ ዘለኽን ኣይንርእዮን ኢና ከማን እኮ ንሕና። ወላ ኖቲስ ኣይንገብሮን ኢና። እቲ ሕብሪ ኣብ ታሽሙኽን ዘሎ ኣይነስተውዕለሉን ኢና ንሕና። ሰብ ምዃንክን ኖርማል ምንባርክን ጥራይ ኢና ነስተውዕል። This is one። እተን ካልኦት ደቂ ኣንስትዮ ኸ ከስተውዕላ ይኽእላ እየን፣ ግን ክንዲ ክንድኡ ንሳተን ንዓኽን ርእየን ነብሰን እየን ዝሓስባ ዘለዋ እምበር ብዛዕባ ናትክን ኮሜንት ክገብራ ውሑድ ግዜ እዩ ዘለዎ። እንተለወን እውን none of your business፣ ከገድሰክን የብሉን። ኣገዳሲ ኣይኮነን። ህይወትካ ምምራሕ እዩ ዝቐለለ። ንኻልኦት ኣይትመልከት። ናትካ ህይወት ጥራይ ብዝመስለካ ንዓኻ ብዝሰማማዓካ ኪድ። ንዓኻ ዘሐጉሰካን ንዓኻ ዘየሰክፈካን ግበር። That's enough። ስለዚ ኣብቲ ዝግበር ዘሎ፣ ኣብቲ ዝዝረብ ዘሎ፣ ኣብቲ ቁም ነገር ኣስተውዒልና ንዑ ንመሃር። ካብ ይብሉ ዶ ኾኑ ይሓስቡ ዶ ኾኑ ክንብል ነቲ ቁም ነገር ኣምፂእና ዘሎ ንኸስሮ ማለት እዩ። ቀፂልና ድማ releasing techniques፣ ከመይ ጌርና ኸ ነዚ ነወግዶ? ንኣብነት ሕፍረት ክስምዓና ክጅምር ከሎ፣ ክንሽቑረር ክንጅምር ከለና ቀዳማይ እንታይ ንግበር? Deep breathing technique። ኢልና ዓሚቕ ትንፋስ ወሲድና ሓደ ክልተ ሰለስተ ኣርባዕተ ኢልና ድማ ቀስ ኢልና ነውፅኣዮ። እናረኣናዮ እዩ ህድኣት ዝመፀና። ርብሽብሽ ፍርፍር ክንብል ከለና ከምኣ ጌርና ኣርባዕተ ግዜ ከምዚ ዓይነት ናይ ምስትንፋስ ቴክኒክ ክንጥቀም ከለና ነቲ ኣተሓሳስባና የህድኦ፣ ነቲ ክህውፀናን ክጨባብጠናን ዝፀንሐ ድማ ይኣልዮ ማለት እዩ። ስለዚ ርግእ ንብል ማለት እዩ። ርግእ ምስ በልና ድማ እቲ ዘለና ፅቡቕ ከም ዘለና፣ እቲ ሒዝናዮ ዝነበርና፣ እቲ ንፈልጦ፣ እቲ ንሕና ኩሉ ግዜ ተረጋጊእና ከለና ዝስምዓና ስምዒት ክምለሰና ክንፅዕር ኣለና። ሽዑ ኖርማል ኮይና ክንዛተ ንኽእል ኢና። ካልእ ድማ፣ ካልኦት ድማ እንታይ ይብሉ? እቲ ኣንዛይቲ ናይ ሕፍረት ዝፈጥረልና ወይ ከምዚ ምጭባጥ ናይ ሕፍረት ዝፈጥረልና እቲ ነውፂ ወይ ከዓ ስትረስ ዝመስል ንሱ ኤነርጂ ብሎክ ኮይኑ ስለ ዘሎ እዩ። ሓደ ኤነርጂ ብሎክ ጌርናዮ ኣለና። ስለዚ እንታይ ክገብሮ ኣለና? ሪሊዝ ክንገብሮ ኣለና። እዚ ከዓ ብኸመይ ኢኻ ሪሊዝ ትገብሮ? ኣካላትካ ስትሬችንግ ብምንቅስቃስ ድዩ፣ ናይ ማስል ከምዚ ብምግባር ድዩ፣ ዝተፈላለየ ምንቅስቃስ ብምግባር እቲ ኣካላትካ ዋላ ሓፍ ኮፍ ኢልካ ኣብ ሽቓቕ ኬድካ ዲኻ ገለ ብምግባር ሪላክስ ግበሮ እዚ ኤነርጂ። ን ቁሩብ ትለይ ሪላክስ ክስምዓካ ይኽእል እዩ። ኣብ መወዳእታ ኣይበልዑናን እዮም። ዝበልዓካ ሰብ የለን። ዘሕፍር ምኽንያቱ ንየብልካን ኣይክትቕተልን ኢኻ። Just relax። ን ሳልሳይ ድማ visualization and affirmation። ኩሉ ግዜ ስእሊ እንታይ ንርአ? ንሕና ኣዚና ብሉፃት ምዃንና፣ ርእሰ ምትእምማን መሊእና ነቲ ዘለናዮ ትምህርቲ ድዩ ኩነታት ኢንጆይ ንገብሮ ከም ዘለና፣ ኩሉ ሰብ ድማ የኽብረና ከም ዘሎ ስእሊ ከምኡ ንግበር ኣብ ሓንጎልና። ሰብ ይፀርፈናን የንዕቀናን የዋርደናን ዘሎ ስእሊ ስለ ዘለና እኮ እዩ ፀገም። ገለ እንተ ኢልና ሰብ መስሓቕ ሰብ ክኸውን እየ፣ ተዋሪደ። እዚ ስእሊ እዚ ደምሲስና ሰባት ከም ዘለና ብፅቡቕ፣ ከምታ ዘለናዮ ብፅቡቕ ከም ዝርእዩናን ርእሰ ምትእምማን ከም ዘለና ከም ዝርእዩናን ጌርና ስእሊ ንምፃእ ኣብ ሓንጎልና ቀፃሊ። ቪዥዋላይዝ ንግበሮ ነዚ። ኣብቲ ፅቡቕ ዝነበርናዮ መድረኽ ንዑ እናዘከርና ከምዚ ኣለኹ ሕጂ እውን ከምዚ ክኸውን እየ፣ ሕጂ እውን ከምዚ ኣለኹ ኢልና ሓንጎልና ድማ ንዑ ረፍሌክት ክገብር ይጅምር፣ ሪላክስ ድማ ክንከውን ይጅምር። ከምኡ ድማ ኣነ ክእለት ኣለኒ፣ ናይዚ ብቅዓት ኣለኒ፣ ክዛረብ እኽእል እየ፣ ዘሕፍር ምኽንያት የብለይን፣ ብቅዓተይሲ እኹል እዩ ኢልና ነብስና ፖዘቲቭ ሰልፍ ቶክ ተጌርና፣ እቲ ኣካላትና ድማ ቀስ እናበለ ሓንጎልና እናተቐበሎ እናተቐበሎ የስ ከምኡ ኢኻ፣ የስ ከምኡ ኢኻ እናበለ ይኸይድ ማለት እዩ። ስለዚ ኣክንዲ ኣነ እንታይ ኣለኒ፣ ኣነ ሕማቕ፣ ኣነ መሕፈሪ፣ ኩሉ ኩሉ እቲ ኔጋቲቭ ጥራይ ንዑ ጥራይ ስለ ንዛረብ ኮይቲ ኣካላትና ኣዝዩ ዝሓፍር፣ ክስሕቁኒ እዮም፣ ክፀርፉኒ እዮም፣ ከዋርዱኒ እዮም፣ ተዋሪደ፣ ንዑ ኣሊና ከድንቑኒ እዮም፣ ክሕጎሱለይ እዮም፣ ከንጨብጭቡለይ እዮም፣ ብኣይ ክኾርዑ እዮም፣ ክኾርዕ እየ ዝብል ሰልፍ ቶክ፣ ፖዘቲቭ ዝኾነ ኣወንታዊ ኣዘራርባ ምስ ነብስና ንጀምር። ንሱ ድማ ዝለዓለ ውፅኢትን ሓጎስን ዕቤትን ከምፅኣልና እዩ። ካልእ ድማ get out of your comfort። ኩሉ ግዜ ተጨቢጥካ ኣብ ሓደ ትፈትዎን ትፈልጦን ቦታ ጥራይ ኣይትንበር። Get out of that። ኣብ ሓደ ቦታ ከይድካ ኪድ ምስ ሓደሽቲ ሰባት ዘይትፈልጦም ተላለ፣ ተዛረብ። ምኽንያቱ እቲ ሕፍረት እንተ ገጢምካዮ ጥራይ ዝስገር፣ እንተ ሃዲምካዮ ክንዲ ጎቦ እዩ ዝኸውን። ኢቭን ካብ ገዛኻ የውፅኣካን ካብ ሰብ ክትሃድም ጥራይ ዝገብረካ። ኪድ ወላ ሓፊርካ ከለኻ ፈኩስ። Feel the fear and do it anyway ትብል ሓንቲ ብልፅቲ መፅሓፍ ኣላ። ነቲ ፍርሂ እናተሰማዓካ ግን ግበሮ። ከምዚ ቆልዑት ከለና ብፍላይ ኣብ ኣወዳት ኣክሮባት ኣነ ዝዓበኹሉ ግዜ ብዙሕ ናይ ምግምጣል ክእለት ነይሩ። እታ ምግምጣል ክንጅምራ ከለና ወይ ከምዚ ጂምናስቲክስ ምግባር ልሙድ እዩ ነይሩ። ክትጅምራ ከለኻ መጀመርያ ትፈርህ ኢኻ። እናፈራካ ግን ትገብራ ካብ መሳቱኻ ከይተርፍ። ሽዑ ድሕሪ ቁሩብ ከዓ ጋንስ ኖርማል፣ ጀስት ኖርማል ይኸውን ማለት እዩ። እዚ ሕጂ እንታይ እዩ? እቲ ኩሉ ግዜ እቲ ዘፍርሃና ስለ ንሓፍር ንኸይንወፅእ ንኸይንለምድ ነፍስና ንዓፅዋ። ኤክስፒሪየንስን ነቲ ላይፍ ከዓ ስለ ዘይነስተማቕሮ ኩሉ ግዜ ኣብ the same vicious circle ዕንክሊል ክንብል ንነብር ማለት። ስለዚ get out of this spirit, get out of this circle። ንዓኻ ዓፂካ ዘሎ ካንሸሎ ውፅእ ኢልካ ሰባት ርኸብ፣ ምስ ሰባት ሪላክስ ኮይንካ ኣዕልል። That's going to solve the problem. Get out of and face the things that make you shy። እቶም ዘሕፍሩኻ ነገራት ግጠሞም። ኣብ እንዳ ሻሂ ከይድካ ሻሂ ትፈቱን እያ፣ ኪድ ኣብኡ ከይድካ። ምስ ሰባት ምዕላል ኣይትፈቱን እያ፣ ኪድ ምስ ሰብ። ምስ ሓደሽቲ ሰባት ሓሳብካ ክትገልፅ ኣይትኽእልን፣ ሓሳብካ ግለፅ። ልክዕ ከምታ ዝበልኩኹም ዋላ ሽቓቕ ከይድኩም ዲፕ ብሪዚንግ ቴክኒካት ጌርኩም መፂኹም ትዛረቡ። ግጠምዎ ነቲ ፍርሂ ናትኩም። እንተ ገጢምካ ኢኻ ትስዕሮ፣ እንተ ሃዲምካዮ ኣይኮንካ። ስለዚ ምግጣም የድልዮ እዩ። ኤንድ እቲ ፍርሂ ክጅምረኩም ከሎ ወይ ናይ ፍርሂ መንፈስ ክስምዓኩም ዝጀመረ እዘን ሰለስተ ነገራት ኣስተውዕሉ። ቀዳማይ እታ ኢልኩም እታ እቲ ዝመፅእ ዘሎ መንፈስ ሪሊዝ ግበርዎ። ካልኣይ ሪላክሴሽን ቴክኒክስ ተጠቀሙ። ነፍስኹም ኣም ሪላክስ፣ ሪላክስ ክኸውን ኣለኒ ኢልኩም ኣዘክርዎ ነፍስኹም። ሳልሳይ ድማ ተንቀሳቐሱ። ምናልባት ኣብ ሽቓቕ ኣቲኹም ኢድኩም ስትሬቺንግ ከም ዝግበርዎ ገለ ነቲ ኤነርጂ እውን ሪሊዝ ዝገብሮ እዩ። ስለዚ ቁሩብ ፍትሕ ከም ትብሉ ይገብረኩም። እቲ ጨባቢጡ ሒዝኩም ዝነበረ ፍትሕ ክትብል ነብስኹም ክትፈታትሕዎ ትጅምሩ። And that helps ነቲ ናትኩም ፍርህን ሕፍረትን ክትኣልይዎ። ምኽንያቱ ሕፍረትካ ክሳብ ዘይኣለኻ እንታይነትካ ክፍለጥ ኣይክእልን። ክንደይ ብሉፃት ሰባት ሲ ብሰንኪ ሕፍረት ዝግብኦምን እቲ ክብሪ ዝግብኦም ኣይረኽብዎን እዮም። ስለዚ እዚ ነገር እዚ ክነወግዶ ኣለና። እምበኣር ናይ ሎሚ ትምህርትና ብዛዕባ እዚ ሕማም ናይ ሓበሻና ዝኾነ ካብ ኣመሃህራና፣ ምኽንያቱ ደገ ወፂና ኣይንገልፅን ኢና ነርና፣ ሓሳባትና ኣብ ቅድሚ ሰብ ክንገልፅ ኣይተምሃርናን። ኩሉ ግዜ ኣብ መንጎ 60 ሰብ ብድሕሪት ኮፍ ኢልካ ከምዚኣ ኢልካ ትምልስ፣ መምህርካ ከይፅውዓካ ትሕባእ፣ ከምዚ ኢልና ስለ ዝዓበና ርእይቶና ስለ ንገልፅ ዘይነበርና ኣብ ከምዚ መድረኽ ምስ በፃሕና ሕፍረት ገኒኑ ይረአ ማለት እዩ። ካብኡ ናብኡ ኣብ ሓደ ብዝኾነ ይኹን ኣጋጣሚ ኣብ ቅድሚ ሰብ ዝወፅእ ዝነበረ እቲ ሕፍረት ናቱ ብፕራክቲስ ኣልይዎ ኣሎ። ኣብነት ሓደ ሰብሲ ኣብ ቤተክርስትያን ዘገልግል ድዩ ኣብ ገለ ነገር ዘገልግል ወይ ቅድሚ ሰብ ዝወፅእ ዝነበረ ኮንፊደንስ ኣለዎ፣ ኣይሓፍርን እዩ። ስለምንታይ? ፕራክቲስ ስለ ዝገበሮ ማለት እዩ። ስለዚ ንሕና ኸዓ ነፍስና ክነውፃ ክንክእል ኣለና፣ ክትለማመድ። እንተደይ ተለማሚድና ኣይንኽእሎን ኢና። እቲ ሕፍረት ብቅዓት ስለ ዘይብልና ወይ ዘይኮነስ ስለ ዘይተለማመድና ኢና። ስለዚ ንክንፍውሶ ክንለማመዶ ክንክእል ኣለና። ብፍላይ ኣብዚ ምዕቡል ዓለም ዘለና እቲ ሕፍረት ናትና ቀንዲ ቀንዲ ጎዳኢ ናትና፣ ምዕባሌና ዓጋቲ ናትና ንሱ ስለ ዝኾነ ነዚ ገጢምና ክንስዕሮን ክነወግዶን ናፃ ኮይንና ክንነብር ድማ ክንመርፅ ክንክእል ኣለና። ድሕሪ ምባል እቶም መጀመርያ ኣብዚ ናትና ኮሚዩኒቲ ናይ ምምሃርን ምስትምሃርን ትመፁ ዘለኹም ሽመይ ጆርጆ ይበሃል። ኣብ ዩቱብ ኣብ ጂ ድራር ዝተፈላለየ ትምህርትታት ብፍላይ ኣብ ኣተሓሳስባና፣ ኣብ ኣካይዳና፣ ኣብ ኣነባብራና ከማዕብለና ዝኽእል፣ ከም ግለሰብ ኣፀቢቑ ከዕብየና ዝኽእል ጥራይ ዘይኮነ ከም ሕብረተሰብ እውን ከዕብየና ዝኽእል ዝበልክዎ ብፍላይ ኣብ ቁጠባ፣ ኣብ ፋይናንስ ከምኡ እውን ኣብ ኣተሓሳስባና፣ ኣጠማምታና ኣብ ህይወት ዘተኮረ ትምህርታት ኣለኒ እሞ ኣብቲ ቻነል ኣቲኹም እንተ ሰብስክራይብ ጌርኩም ብዙሕ ሃናፂ ዝኾነ ትምህርቲ ከዕብየኩም ዝኽእል፣ ብርግፅ ብርግፅ ከዕብየኩም ዝኽእል ትምህርቲ ኣለዉ፣ ክጠቕመና ስለ ዝኽእል ንጠቀመሉ። እቶም ፍልይ ዝበለ ኣብ ቢዝነስ ወይ ኣብ ፋይናንስ ወይ ኣብ ስቶክ ማርኬት ወይ ከምኡ እውን ከመይ ጌርካ ኣብ ኣፍሪቃ ኢንቨስት ንገብር ክንፈልጥ ንደሊ ኢና፣ ብዛዕባ እዚ ተመክሮ ሼር ግበር ምሳና ትብሉ፣ ከምኡ ርእይቶ ዘለኩም ኣክሽን ክትወስዱ ትደልዩ ፕራይቬት ክላስስ ኣለና ኣብ ኣክሽን ዘተኮረ። ስለዚ ኣብ ፌስቡክ ጆርጆ ድራር ኣቲኹም እንድሕሪ ኣብ መሰጅ ሽምኩም ሽም ኣቦኹም ትቕመጡሉ ዓድን ክትመሃሩሉ ትደልዩ ኣርእስትን ተሓቢርኩምኒ ቀስ ኢለ ክምለሰኩም እየ፣ ከምኡ እውን ኣብ ኢሜይል ማለት እዩ። እቶም ወትሩ ነዚ ትምህርቲ እናረኣኹም ኣብ ህይወትኩም ንእሽተይ ስጉምቲ ድዩ ዓቢ ስጉምቲ እናወሰድኩም ለውጢ ተምፅኡ ዘለኹም ኣጆኹም፣ ኣነ እውን ከማኹም እየ፣ ብሓደ ኮይና ንዓቢ ኣለና። እዚ ድማ ውፅኢቱ ፅቡቕ ጥራይ ክኸውን ዝኽእል እሞ ኣጆኹም ቀፅልዎ። ከምቲ ወትሩ ኮሜንት ናትኩም እናገለፅኩም ንዓይ እውን ተተባብዑኒ ዘለኹም፣ ንኻልኦት እውን ስጉምቲ ንኽወስዱ ስለ ተተባብዕዎም ዘለኹም ብርግፅ እቲ ውፅኢት ድምር ናይ ኩሉ እዩ። ነቲ ቪድዮ ርእዩ ጥራይ ዘይኮነ ሰብ ካልኦት ሰባት ዝዓብዩኻ እውን ስለ ዝርኢ ዘሎ ሞቲቬትድ ይኸውን ኣሎ እቲ ሰብ። እሞ ንስኻትኩም እውን ሓሳብኩምን ርእይቶኹምን ብምሃብ ምሃብ ኣይትቆጥቡ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ትምህርቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ። ቻው።